سلام تعني هابلنا زي خبركم تقاتلتنا أنا ساعات زبلنا يوم حابريتات حزنا لكم مسينا لنا فلما قن قند رساتهم بايج أدبلي بأبي حمد نفرد بيت محلالي خمس توهابات حابيرم حانت أرم تقرأي تانكتاتن روكيتن كمستعاتقات فيدرال منغست قاليسم قداي سنتتاو خينات تقرأي زخون وغانات أبلع سلطان إثيوبيان إيرتران فلما أوانا بجرمن كس قبانات كوينات أقريبهم سرعت بالصقنا أبتقى حمورا زركب سدتنيا آبال سراوي تقرأي زخونت أرم سبعة بشعبية دقفي قبرا لالو خبل كس أقريبهم زيومن كالوتنا لونا حج دما ناب زرزرهم قدايس انت تاوخينات تقرأي زخون وغانات أبلع سلطان إثيوبيان إيرتران فلما أوانا بجرمن كس قبان كوينات أقريبهم أبلع لهزب تقرأي نستفز أمس انت تاوخينات تقرأي سعيبو قدايس استفز أمو قبانات كوينهم زمزمو شامون توغانات أبلع لعسر تخلت لعلو سلطان إثيوبيان إيرتران كامون وتهدراو سمزي قبانات كويناتن قبانات أنصار سبعونتن فز إمام يوم بزول مسرز قبرة قباناو طرحان نابعاك أو حق فيدرال جرمن طرحانهم بمقراب كس خمزة قربو حق وكلتهم قاليصهم اتهم كابت حادقا زدحان وغانات لكعخام كالوتا مايتا شحات سبات قداتن مساخرن صوتاو عمز زي حقاو ماسرتن سقياتن طميتن كالوت كبرت قمنات قدات كوينهم كساب حزي مسقايهم فتح خير خابو تخل كيلو مالو زبالة بليغال اكشن وورلد وايدن تحابرنتون استلالو طرحان اب تحت ادماساو سلطان جرمن زقربا خوينهم بسنك خبرتو منغستات ابواص هاغرات نزتفصمو اغراو قبنات كخصا بزخل تقاني زقرب خمس خونه تحبيرهم ليغال اكشن وورلد وايد كم زحبرو حاده سرحتنيا سب اوراديت نايت شعو زنبرن غزياو محدار بعال سلطان بحالافنت منغست نبرن زركبوم طرعان زقربو سبات ابلل تግራይን ዝተፈጸመ ጽንተ ታውኺናት ስዒቡ ጸታው ዓመጽ በዘይ ፍቃድ ማእሰርቲ ስቅያትን ጥሜትን ከም ዘጋጠሞም ተዛሪቦም تتكال حقي حايلتات إثيوبيان إيرتران بعابلال ملكعون زقابنات كام زفتصموا زرقاق صلو مرتوعتات سندات كام زلو بمقلاس تخصي 5 مسرته تقاليس اللهم بتماسال زينا دما كام بعال جنرال باج أدبالي زبولو أكالات منغس فيدرال أكال تخصي 5 زخونم يحبر اللهم أوش فيدرال منغس خوينم يتم بزل على قدا عابلع التقارو جنسايد كاب زفتصم أكالات حادة باج أدبالي كام زخونة تقاليس خوينم زدما لومي فردو اخيلا كخصص كم سجمره يحبر لهم بمسار زيرما باج أدبلي عبد حج ساعات أبي حمد ونا حلفه هو مهانون بسفحين قرالو خمزلون مردا تخايلهم أبي حمد عبد تقراي فاسم كايون استبه لقفعي كالو السبات حتى تنمقار من قصاص مجماروخ قلس انحيوم كم زفلات عب تقراي بسنكز تأوج اللاورار قابن مصنات عاليتن استفلالي قابنات كويناتن كم استفتصم يذكر نايز تحتات دما أبي حمد سياسة فوركن حايلتات تسفحفحتام حران كم زخون زفلاتهم بس مسارات ونزوم لفنتايان حايلتات زفتصم وقفعينا إيدهم كرخبون حزب تقراي ون فتح خراكبن زتفلالي سعرتات كقبر صاني حلام نسيعبو نايز تفتصم قابن زاد صاري قجلتات ودحورات هاقراتن كالو ገለልተኛ ዓለም ለኸት ካላትን ተጣይሾም ዛጊድ ማስርሖም ጀሚሮም መንግስት ፌደራል ዋላኳን ዞም መጻረይቲ ገለልተኛ አካላት ከተዓናቅፍ ዝተፈላለይ ስጉምትታትን ተወሰደ ክሳ ከአሉ ከምዘይ ከአለ ግን ይፍለጥም በዚህ መሰረት ሆነ አብ ትግራይ ገበን ጄኖሳይድ ተፈጽሞ መሆኑ ዘረጋግጹ ጉጅለ ካውድ ሕብራት ሀገራት ይሆን አባል አውሮፓ ሕብረት ዝሆነ ሀገራት ክስ ጀሚሮም ሎሚ አብ ጀርመን ዕላው ስራሕ ተጀሚሩሎም زخان أبي أحمد عابي ጭንቀት كام زخانن أب تقرأي زفلصمو قفعي خلح خام زخئلن اندا تحابر يركب نسعيب دما أبي أحمد نايتي أب تقرأي زفلصم قبن كالوت سبات حتى تبنقبار نبعل هنا ساخوت من قصاص مجماروم يقلز علم زي تقباراو مقبار كعام ساب إثيوبيا زلهلو خناتات سعيبون استفلالي جنرالات تهاجر حليفو خب مخانون دا تحابر يركب بفلاي تاريخاوي አመጻጾም ሻዕብ ያረከብ ዝነበረው ምን በትውዕል ሰላም ፕሪቶሪያ ሕጉሳት ዘይኮኑን አመራር ሐሰራዊ ዝኾኑ ጀነራላት ተሃገር በቲያብ ትግራይ ተፈጸመ ግፍዒ ተሓተት ገይሩ ኸሰናብቶም ከም ዝደሊ ዘረኸብናዮ ሓበሬታ ይረደም
ሓደ ካብዚኦም ድማ ኣብ ኬንያ ኣምባሳደር ኢትዮጵያ ኮይኑ ዘገልግል ዘሎ ባጫ ደበሌ ከም ዝኸውን እንዳተሓበረ ይርከብ። ከም ዝፍለጥ ጀነራል ኮይኑ ኣብ ትግራይ ውግእ ዝመርሐ ባጫ ደበሌ ኣብዚ ሕጂ ሰዓት ውዕል ሰላም ፕሪቶሪያ ኣምሪሩ ከም ዝቃወምን ካብቶም ብኣብዪ ጥቕሞም ዝወድኡ ተባሂሎም ዝረኣዩ መራሕትን ምዃኑ ይግለጽ እዩ። ነዚ ስዒብ እውን ዝተፈላለዩ ተጋሩ ብውልቀ ይኹን ብጉጅለ ኣንጻር ኣብይን ኢሳያስን ክስ ምጅማሮም ስዒቡ ኣብዪ ኣሕመድ ብወገነይ ወንጀለኛታት ንሕጊ ከቕርብ እየ ኢሉ ብዝኣተወ ቃል መሰረት ተለኣይኹ ዝነበረ ባጫ ደበሌን ካልኦትን መስዋዕቲ ከም ዝገበሮም ተሓቢሩሎም። ስርዓት ብልጽግና ኣብ ጥቓ ሑመራ ዝርከብ ስደተኛ ኣባል ሰራዊት ትግራይ ዝኾነት ኣርሚ ሰብዓ ብሻዕብያ ድጋፍ ይግበረላ ኣሎ ዝብል ክስ ኣቕሪቡ። ስርዓት ብልጽግና ኣብዚ ሕጂ ሰዓት ንሓይልታት ምክልኻል ትግራይ ንምብታን ዝለዓለ በጀት ሰሊዑ ይንቀሳቐስ ከም ዘለዎም ክሕበር ጸኒሑ እዩ። ብፍላይ ኣርሚ ሰብዓ ትበሃል ክፋል ሰራዊት ትግራይ ብዝተፈላለዩ ደገፍቲ ግዝያዊ ምሕዳሪና ብዝብሉ ኣካላት እቲ ኣርሚ ብቐጥታ ካብ ሕወሓት ትእዛዝ እንዳተቐበለት ምስ ሻዕብያ ትራኸባ ዝብል ክስ ይቀርበላ ተገይሩሎም። ብመሰረት እዚ ድማ እቲ ኣርሚ ንምብታን ብርክት ዝበለ በጀት መዲሁ ምንቅስቓስ ዝጀመረ ኮይኑ ኣብዚ ምንቅስቓስ ድማ ብፍላጥ ይኹን ብዘይፍላጥ ብርክት ዝበሉ ተጋሩ ከም ዝርከብዋ ንምርዳእ ተኻኢሉ እዩ። በዚ መሰረት ድማ መጀመርታ ኣብ ልዕሊ እቲ ኣርሚ ዝግበር ሹም ምጥፋእ ተጠናኺሩ ቀፂሉሎም። እቲ ኣርሚ ምስ ሻዕብያ ተራኺባ ኣብ ከባቢ በረኸት ዝበሃል ጥቓ ሑመራ ንውግእ ተዳልያ ከም ዘላን ታንክታትን ሚሳኤላትን ካብ ሻዕብያ ተረኪባ ንመንግስቲ ኢትዮጵያ ምስታ ውሽጢ ዓዲ ዘሎ ሕወሓት ዝውንኖ ሰራዊት ክትወግእ ተዳልያላ ዝብል ፕሮፓጋንዳ ምዝርጋሕ ጀሚሮም ኣለው። መሬት ምዕራብ ትግራይ ወሪሮም ከይኣኽሎም ሎሚ ድማ ኣብቲ መሰረት ህላወ ዝኾነ ሰራዊት ትግራይ ዘመተ ከፊቶም ከም ዘለው ድማ እዚ ሓበሬታ ምስክር እዩ። እዚ ድማ ምልክት ሰራዊት ትግራይ ንምብታንን ዲሞግራፊ ምዕራብ ትግራይ ንምቕያርን ቅድሚ 5 ዓመት ብተግባር ዝጀመሩ ወፍሪ ቀፂሉሉ ቀኒሎም። እዚ ሽርሕ ሕዚ ኣብ ከተማታት እንዳዘርካ ገንዘብ ክሳዕ ምብታን ተበፂሑ እዩ። ብፍላይ ንኣባላት ኣርሚ ሰብዓ ካብ መስርዕኹም እንተወፂኹም ገንዘብ ክንህበኩም ኢና ዝብሉ ልኡኻት ቅርሺ ሒዞም ካብ ከተማ ሰመራ ክሳብ መተማ ምንቅስቓስ ካብ ዝጅምሩ መዓልትታት ኣቕፂሮም ኣለው። ኣብ ሃገረ ሱዳን ዝርከቡ መናሰይ ሙሉእ ወፃኢታት ሸፊንካ ናብ ዘይሕጋዊ መንገዲ ካብ ሱዳን ምዕቆብ ስደተኛታት ንምብታን እዩ ዝስራሕ ዘሎም። ብፍላይ ንኣባላት ኣርሚ ሰብዓ ዕላምኡ ንድሕሪት ንዝድግፍ መንእሰይ ሙሉእ ናይ ትራንስፖርት ወፃኢ ሸፊኖም ብካሽ ክሳብ 100,000 ብር ብምስላዕ ካብዚ ከባቢ ሰራዊትን ህዝብን በቲንካ ምዕራብ ትግራይ ንዘለዓለም ኣብ ትሕቲ ቁፅር ፀላእትና ንምግባር እዮም ዝረባረቡ ዘለው ክብሉ ምሁራት ተጋሩ ገሊፆም። ይኹን እምበር ክፈርስ እዩ ዝበልዎ ኣርሚ ዝያዳ ተሰጣጢሙስ መሰስ ይብል ከም ዘሎን ሕድሕድ ኣባልን ኣመራርሓን ኣርሚ ሰብዓ ሽርሒ ጸላእቲ ብኣጋ ተረዲኦም ላዕላዊ ግዝኣት ትግራይ ከይተመለሰ ሰራዊትና ክፈርስ የብሉን ዝብል ጽኑዕ መርገጽ ዘለዎ እዩ ክብሉ ኣመራርሓት ኣርሚ ይገልጹ። ካብ ከተማ በረኸት ኣብ ቀረባ ርሕቀት ኣብ መረበቱ ምዕራብ ትግራይ ከተማ ሑመራ ንኣስታት 5 ዓመታት ኣብ ማዕዲ ዝሕሉ ጅግና ሰራዊት እዩ። ሓያል ሃሩር ምዕራብ ትግራይ ከይዓጀቦም ካብ ስድሩኡን ናብሩን ተነፂሉ ወዲ ሰብ ክጻወረ ኢልካ ዘይትግምቶ ሓያል ማሕለኻ ሰጊሩ ኣርሚ ሰብዓ ሎሚ እውን ኣብ ቃልሲ ከም ዘሎ ይገልጹ። ህዝቢ ትግራይ ብፍላይ ድማ ህዝቢ ምዕራብ ከም ብሌን ዓይኑ ዝሪኦን ዝሕብሕቦን ኣርሚ ምዃኑ ድማ ይግለጸሉ። ምክንያቱ ድማ መሬትና መሬት ትግራይ ብወረርቲ ተተሓይዙ ንልዕሊ 5 ዓመታት ኣብ ኢድ ጸላኢ ኣብ ዝወደቐሉ ኣብዚ እዋን ህዝበይን መሬተይን ከይተመለሰ ናብ ስሩዕ ናብራይ ኣያቱን ኢሉ እቲ ዝመረረ ዋጋ ዝኸፍል እንኩ ሓይሊ ሰራዊት ትግራይ ጥራሕ ምዃኑ ስለ ዝፍለጥ እዩ። ድሕሪ ምፍራም እቲ ውዕሊ ድሕሪ 2 ዓመታት ኩናት ደው ከየበለ ኳዳስ ህዝብን ሰራዊትን ትግራይ ንምብታን እዩ ብልጽግና ብዕቱብና ሰርሐ መፂኡ ዝበሉ እቶም ኣባላት ኣርሚ ሰብዓ ሕዚ ግን መሬት ትግራይ ብመሰረት ውዕሊ ፕሪቶሪያ ብሰላማዊ መንገዲ መለስ ስቓይ ተመዛበልቲ ብህፁፅ የብቅዕ ትግራይ ናብ ንቡር ትመለስ ዝብል መርገፂ ኣብ ሕድሕድ ኣባል ኣርሚ ሰብዓሎም እዙይ መሬተይን ህዝበይን ይመለስ ነቕዘይብል ቅዋምን ጀግንነትን እዩ ንብልጽግና ስጋት ዝኾነ ክብሉ ኣመራርሓ ኣርሚ ሰብዓ ይገልጹ። ዝኸበርኩም ተኸታተልትና ነዚ ሰዓት ዝበልናዮም ሓበሬታታት ነዚኦም ይመስሉ ነይሮም። ንምክትታልኩም ካብ ልቢ ነመስግን።